سلام فتوات تخاتلتي سينما سمرة خميت خونو مدب كنطبطاب استفالاليو اغرمت الزيناتات حيزلكم متيلخو كتزاناغعون افلط اخت رغبو እንዳተመነኹ ድማ ስለመከታተልኩም አቀዲመ የመስገን አሜሪካ ግዛት ኦሃዮ በስርቂ መኪና ዝተኸሰመን እሰይ ን4 ዓመት ፔፕሲ ከይሰቲ ተኸልኪሉ እቲ ክሪስቶፈር ሞንትሊያና ዝተባሃለ ወዲ 21 ዓመት መንእሰይ እታ ሰረቃ መኪና ናይ መቅረቡ ምዃናን ፔፕሲ ክገዝእ ይኸይድ ምንባሩን ፖሊስ ብዝሃቦ ናይ ሓሶት ቃልዩ እቲ ፍርዲ ተበይኑሉ ፔፕሲ ኣዝዩ ዝፈትዎ መስተ ብምዃኑ ዳኛ መቕጻዕትኻ ካብቲ ትፈትዎ መስተ ምኽልካልዩ ክትብል ውሳነ ሂባ ብዘይካዚ እቲ መንእሰይ ን4 መዓልታት ብናይ ጉልበት ስራሕ ክቕፅዕን $100 ክኸፍልን ቤት ፍርዲ ወሲኑ ኣብ ቻይና ናናን ኣብ ዝተባሃለ ከባቢ ሓደ በኣቀማቕማ ርእሱ ዘይዓገበ መንእሰይ ነቲ ዝቕምቅሞ ሰብ ብላማ ከም እተሳህሎ ማሕበራዊ መራኸቢታት እታ ሃገር ሓቢረን ወዮ ቀምቀማይ በቲ ዝወረዶ ሓደጋ ስለዝሰንበደ ነፍሱን ምክልኻሉን ኣይፈተነን እቲ ብግልቦቱ ዝተኣማመን መንእሰይ ነቲ ቀምቀማይ ፈለማ በዓብታ ብምዝራቢ ክድህሎ ተራእዩ ብድሕሪኡ ብሓይሊ ብምድናን ብላማ ክላጽዮ ከሎ ዘርኢ ቪድዮ ስእሊ ማሕበራዊ መራኸቢታት ተዘርጊሑ ኣሎ ነቲ ቪድዮ ዝከታተሉ ሰባት ገለ ምስቲ ቀምቀማይ ክዳናገጹ ከለዉ ካልኦት ድማ ነቲ መንእሰይ ደጊፎም ንስኹም ከ እንታይ ትብሉ አባል ሰራዊት አሜሪካ ዝነበረ ሽማግለ ን35 ዓመታት ዝኣክል ዓይነ ስውር መሲሉ ክንቀሳቀስ ድሕሪ ምጽናሕ ብሕቡእ ዝጥቀመላ መምርሒ ፍቃድ መኪና ፓይተንት ሒዙ ከም ተረኽበ ንዊስ ሓቢራ በቲ ዝፈጸሞ ገበን ድማ ንማእሰርቲ ተፈሪዱ እዚ ማይክ ሮዶልፍ ባልያ ዝተባሃለ ሰብኣይ ኣብ 1969 ብዘጋጠሙ ሓደጋ ንእሽቶ ናይ ምርኣይ ጽገም ዘለዎ ካንተኾነ ፈጺሙ ዘይርኢ ተመሲሉ ካብ መንግስቲ ኣስታት $1.3 ሚልዮን ካሕሳ ተቐቢሉ بحكمنا كوهابو زغبو ዝነበረ ካሕሳ ግን ኣስታት 10 ሚእታዊት ጥራሕ እዩ ዝነበረ ንሱ በቲ ዝፈጸሞ ምትላል ኣደናጊሩ ዝወሰዶ ገንዘብ ክመልስ ንሓደ ዓመት ክእሰርን ካብ ማእሰርቲ ምስ ወፀ ክትትል ክግበረሉን ቤት ፍርዲ ወሲኑሉሎ እቲ ልዕሊ ኩሉ ዘገርም ግን ንኽንደዚ ዝኣክል ዓመታት ዓይነ ስውር ተመሲሉ ከይተፈልጠ ምጽንሑ ከያክል ፍቃድ መምርሒ መኪና ሒዙ ምጽንሑ ይኹን እምበር ነታ ፍቃድ መኪና ይጥቀመላ መንባሩን ዘይመንባሉን ዝተፈልጠ ነገር የለን ዝበዝሐ እዋን ስርቂ ክፍጸም ከሎ ከም መኪና ኣዋርቕ ወይ እውን ካልእ ክቡር ነገር ክስረቕ ኢና ንሰምዕ ኣብ ኣሜሪካ ከተማ ላክዋይ ዘጋጠመ ስርቂ ግን ካብ ዝፍልይ ዝበለ እዩ ጤል ብምስራቕ ንጎረባብቱ ኣብሊዕዎም ዝብል ወረ ምስ ተሰምዐ ብኡ ዘይደንፅኦ ኣይነበረን እቲ ስርቂ ካልእ ነገር ከይከውን ጤል ሰሪቑ ንነፍሱ ከይከውን ድማ ጎረባብቱ ዓዲሙ ከም ዝበልዑ ምግባሩ እምበር ከጥዕና ኣለዎ ድዩ ዘይብል ኣይኮነን ነቲ ዝሕንቕ ስርቂ ዝፈጸመ ጃፈር ኣጊር ዝተባህለ ሰብ ኮይኑ ኣቐዲሙውን ብኻልእ ጉዳይ ተኣሲሩ ነይሩ ዋናታ $3,500 ዝዋጋእ ጤል ብዛዕባ እቲ ዘጋጠመ ስርቂ ንፖሊስ ድሕሪ ምሕባሩ እቲ ስርቂ ብጎረቤቱ ከም ተፈጸመ እዩ ብሓደ ፈታዊኡ ተነጊርዎ ፖሊስ ብዝገበሮ መጽራይ ድማ ኣብ መኪንኡ ንጣብ ደምን ጸጉሪ ጤልን ብምርካብ እቲ ስርቂ ብኡ ከም ዝተፈጸመ ከረጋግጽ ክኢሉ ቺ እትበሃል ታይዋናዊት እያ ንሳ ከባቢኣ ናጽሬት ከላ ሃንደበት ኣብ ዓይና ገፈ ዝኣተዋ ኮይኑ ተሰማዓ ከምቲ ልሙድ ገጻ ተሓጺባ ዓይና ብመንዲል ደሪዛ ከተበቅዕ ኣብ ውሽጢ ዓይና ዝስማዓ ዝነበረ ሕርኽርኽ ግን ኣይገደፎን በብቕርብ ድማ ሓቢጡ ብዘይካ ናብ ሓኪም ምኻድ ካልእ ኣማራፂ ኣይነበራን ኣብኡ ዝተነግራ ግን ክትኣምኖ ዘሸግር እዩ ኣብ ዓይና 4 ኣናህብ ከም ዘለዎም ዝተፈልጠ ኮነ ኩሎም ሓካይም ንባዕሎም ከኣምኑ ኣይከኣሉን ቁመት ናይ ሓደ ንህቢ ክሳብ 3 ሚሊሜትር ኮይኑ ክሳብቲ ዝወጽሉ እዋን ብህይወት ምንባሮም ተፈሊጡ እቲ ልዕሊ ኩሉ ዘገርም ድማ ኣብ ዓይና ካብ ዝርከብ ደም ይምገቡ ምንባሮም እዩ ይኹን እምበር እቶም ኣናህብ ኣብ ዓይና ዝፈጸሞ ዝኾነ ጉድኣት ብዘይ ምህላው ኣብዚ እዋን ብዘይ ዝኾነ ጸገም ትረአላ ኢያን ኮንግኒቶ ዝተባህለ ብሪጣንያዊ ኣብ መድረኽ እናተዋስአ ከሎ ህይወቱ ሓሊፋ ንሱ ኣብ መድረኽ እናተዋስአ ፈለማ ብዛዕባታ ኣቐዲሙ ኣጋጢሙ ዝነበረ ድኻም ልቢ ብመልክዕ ተዋስኦ የዕልሎም ነይሩ ኣብ መንጎ ድማ ኣብ ወንበር ኮፍ ብምባል ውሽጡ ጽቡቕ ከም ዘይተሰምዖ ተዛሪቡ ድሕሪ 10 ደቓይቕ ከም እንደገና ኣብ ወንበር ኮፍ ብምባል ኣካላቱ ኸዛነ ፈቲኑ ተዓዘብቲ ግን ኩሉ እቲ ዝገብሮ ዝነበረ መንቅስቓስ ኣካል ናይቲ ድራማ ኮይኑ ስለ ዝተሰምዖም ብጣቂዒቶም ኣሰኒሞ ኣዳላው ናይቲ መደብ ግን ኩነታት ባህ ስለ ዘይበሎ ናብ መድረኽ ብምድያብ ብቐረባ ክሪኦ ወሲኑ
ጥዕንኡ ሕማቕ ብምህላው ምስ ኣረጋገጸ ሓገዝ ክገብረሉ እኳ እንተፈተነ ንሱ ግን ገና ሆስፒታል ከይበጽሐዩ ከም ዋዛ ዓሪፉ። ኣብ ምዕራብ ኬንያ ናንዲ ኣብ ዝተባሃለ ከባቢ ኣብ ዝርከብ መደበር ፖሊስ ብርክት ዝበለ ኣጽዋርን ጠያይትን ተዘሚቱ። እቲ ስርቂ ዘጋጠመ ኣባላት ፖሊስ ናይቲ መደበር ኣብ ዝሓለፈ እዋን ኣብ መንጎ ባርሴሎናን ማንቸስተር ዩናይትድን ዝካየድ ዝነበረ ጸወታ ንምዕዛብ ብምኻዶም እዩ። ብዘይካዚ ኣብቲ ዕለት ግጥም ጁቬንቱስን ኣያክስን ይካየድ ብምንባሩ እቶም ፖሊስ ስርሖም ረሲዖም ብምሉኦም ነቲ ጸወታ ክርእዩ ከም ዘምሰዩ ተፈሊጡ። ወዮም ሰረቕቲ ነታ ኣጋጣሚ ተጠቒሞም መኽዘን ሴሮም ብምእታው ኣብ ውሽጢ ዝነበረ ብርክት ዝበለ ኣጽዋርን ጠያይትን ከም ዝወሰዱ መራኸቢ ብዙሃን ኬንያ ሓቢረን። ፖሊስ ነቲ ጉዳይ የጻርዮ ኣሎ። ግጥም ኩዕሶ ክለባት ኤውሮጳ ኣብ መላእ ዓለም ዘለዎ ተፈታውነት ካብ ግዜ ናብ ግዜ እናዓበየ እዩ ዝኸይድ ዘሎ። ዝተፈላለዩ ዕድመ ዘለዎም ሰባት ብዛዕባቶም በብእዋኑ ዝካየዱ ግጥማት ክዕልሉ ምስማዕ ድማ ልሙድ ኮይኑሎ። እንተኾነ ግጥም ኩዕሶ ንምዕዛብ መደበር ፖሊስ ዝኣክል ብዘይ ሓለዋ ተገዲፉ ንስርቂ ክቃላዕ እዚ ናይ ኬንያ ናይ ፈለማ ፍጻመ ከይኮነ ኣይክተርፍኒ። እዚስ ፍቕሪ ኩዕሶ ድዩ ሸለልትነት? ኣፍቃሪኣ ንኻልእ ሰበይቲ ምጥማቱ ነብሳ ዘይከኣለላ ኣሜሪካዊት ንኣፍቃሪኣ ኣብ ውሽጢ ነፋሪት ክትሃርሞ ተራእያ። ካብ ሚያሚ ናብ ሎስ አንጀለስ ትጓዓዝ ዝነበረ ሰበይቲ ነቲ ካብኣ ካሃድም ዝፍትን ዝነበረ ኣፍቃሪኣ ድድሕሪኡ እናሰዓበት ብላፕቶፕ ክትሃርሞ ከላ ዘርኢ ቪድዮ ኣብ ማሕበራዊ መራኸቢታት ተዘርጊሕሎ። ኣፍቃሪኣ ንኻልእ ክጥምት ቅቡል እኳ እንተዘይኮነ እታ ሰበይቲ ጉዕዞኦም ከይወድኡ ማለት ኣብ ነፋሪት ከለዉ ነቲ ስጉምቲ ምውሳዳ ንብዙሓት ኣገሪሙ። ተግባራታ ንጸጥታ ናይታ ነፋሪት ብምህዋኹ ድማ ኣብ ቀይዲ ኣትያ ኣላ። እንተቲ ሰብኣይ ግን እንተስ ፈሪሑ እንተስ ብተግባራቱ ሓኒኹ ካብ ምህዳም ሓሊፉ ምንም ዝገበሮ ነገር ኣይነበረን። ውሩይ ተጓሳጢ ዓለም ኣሜሪካዊ ማይክ ታይሰን ኣብ ንግዲ ሓሽሽ ዝንኡ ንዓበየ ይኸይድ ከም ዘሎ ጋዜጣ USA ቱዴይ ሓቢራ። ገና ወዲ 20 ዓመት ከሎ ሻምፒዮን ጉስጢ ዓለም ዝኾነ ማይክ ታይሰን ኣብዚ እዋን ኣብ ግዝኣት ካሊፎርኒያ ንሓሽሽ ዘገልግል ሰፊሕ ናይ ሕርሻ መሬት ከም ዝውንን ተፈሊጡ። ካሊፎርኒያ ማሪዋና ዝተባህለ ሓሽሽ ካብ ዝፍቀደለን ግዝኣታት ኣሜሪካ ሓንቲ ኮይና ታይሰን ኣብ መሸጣ ሓሽሽ ጥራይ ከይተሓፅረ እንተላይ ባዕሉ ውልፍ ሓሽሽ ኮይኑሎ። ኣብ ወርሒ ድማ ምስ ሓደ ብጻዩ $40,000 ዝዋግኦ ሓሽሽ ይህልኹ። በዚ ድማ ዝንኡ ማዕረቲ ኣብ ስፖርት ዝነበሮ ካብ ግዜ ናብ ግዜ ብሕማቕ ዝና እናዓበየ ዝኸይድ ዘሎ። ወዲ 53 ዓመት ዝኾነ ታይሰን ካብ ድኻ ስድራ ቤት ዝተወልደ እዩ። ኣብ ስፖርት ዓለም ኣብ ዝጠንሓሉ ዓመታት $300 ሚልዮን ኣታዊ ከም ዝረኸበ ይንገር። መንእሰያት ዝተፈላለያ ዞባታት ኣሜሪካ ዓመታዊ ኣብ ከተማ ኒውዮርክ ብምእካብ ኣብ ኣደባባይ ታይምስ ስኩዌር ሓደ ፍሉይ ውድድር የካይዱ። ናይ መን ጫማ ትጨኑ? እዚ ሳእንናን እግርናን ብፅሬት ምስ ዘይንሕዝ ክመጽእ ዝኽእል ሕማቕ ሽታን ሕማምን ንምግላጽ ተባሂሉ ቅድሚ 40 ዓመታት ዝጀመረ ውድድር ምስ ግዜ እናሰፍሐን ተቐባልነት እንዳረኸበን ብምምጽኡ ብዙሓት መንእሰያት ይሳተፉ ኣለዉ። ናይ ሎሚ ዓመት እታ ብምኩራንን ምሁራንን ኣባላት ዝቆመት ጉጅለ ደያኑ እዚ ጫማ ዓዲ ዝሕድግ ካብ ርሑቕ ዝጨኑ ሽታ ስለ ዘለዎ መሪጽና ኣለና ብምባል ንጫማ ነባሪ ኣላስካ ዝኾነ መንእሰይ ኮርነርያ መሪጻ። እቲ መንእሰይ ብኸመይ እዚ ሽታ ክፈጥሮ ክኢሉ ምስ ተሓተተ ስርሐ ኢለ ኣብቲ ሓትነይ እትውንኖ ሕርሻ ሓሰማታት ንልዕሊ ወርሒ ሰሪሕን ኣጋረይን ካልሰይ ከይተሓፀብኩ ስለ ዝተኸደንክዎ ነዊሕ ጉዕዞ ስለ ዝኸድኩሉን ክዕወት ክኢለ ኢሉ። ኮርነር $2,500 ዝተፈላለዩ ናይ ንጽህና ንብረትን 2 ለይቲ ኣብቲ ምዕሩግ ሆቴል ኒውዮርክ ዝሕድር ናጻ ትኬት ምስ ኣገልግሎቱን ረኺቡሉ። ጫማኻ ጨኒዩስ ገንዘብካ ክትወሃብ። ፍቕሪ ዕውርዩ ክበሃል ሰሚዕና ኢና። ብመልክዓ ወይዘሪት ካናዳ ኣቢላ ዝነበረት ጃኔት ክላውዲዮ ነቶም ኣብ ሓደ እዋን የፍቅረከ ዝብል ናይ ፍቕሪ ምሕፅንታ ዝሰደዱላ መንእሰያት ፍቕሮም ክምስክሩላ ካብ ላዕለዋይ ደርቢ ሓደ ሰማይ ጠንቀስ ህንጻ ክዘሉ ኣዘዘቶም። እቶም 5 መንእሰያት ናብ ላዕሊ ደየቡ። ነቲ ርሕቀት ምስ ተዓዘቡ ግን 4 ካብኦም ባዕሎም ክመዓዓዱ ነዚ ተግባር ከይፍጽምዎ ክመኽሩን ጀመሩ። እቲ 5 ግን ካብ ላዕሊ ናብቲ ኣብ ትሕቲኡ ዝነበረ እኩብ ህዝቢ ገጹ ጸደፈ። ናብ መሬት ክዕለበን ከሎ ድማ በቲ እቶም ኣቐዲሞም በታ ወይዘሪት ተሓቢኦም ዝነበሩ ኣባላት ህይወት ኣድሕን ዝተዳለወሉ ሰኪዐት ብሰላም ደሓነ። እቲ መንእሰይ እዚ ሕጂ በዓል ቤት ጃኔት ዘሎ ሪኪ ላውረንስ እዩ። ፈሪሓ ዓሊ ዝተባህለት ግብፃዊት ጎርዞ ናብ ቤት ፍርዲ ስድራ ቤት ከተማ ካይሮ ሓደ ኣገራሚ ናይ ፍትሕ ጥርዓን ኣቕሪባ።
نسا أب طرعنا مسبع البيت أحمد مسعود نسلست أوارح طراي كواز قتل حدان تنورهم نستوغن زي قدس أريمينيو كتبل كسيسة اتزاقرم أحمد أزيو هركوتن سرحتنيال فكر بعل بيتنيو عم لعلي بعلت بيتو زلو فقر المقلات دما هيابات أمهاب دحر زيبل أما بالعسان حمشن عمت لدتا عاب حدا هوتين فتوتن مقربن نمعدام قروم زغانات تنبلكوا أنت دالوا إذن فريحة خحقوساي كالن اتتصنبل كيتزازم دما فتحان نختبلو جمرت فريحة بعل بيتي بمنقدي محبرة ومراخبتات فقرو أيقل تقلينيو بمباليات خصص أسعيبا دما سئلي ولاديتي مس زرقحكو لايك يخون زغانا كومنت أي تحافلين سئلتات مرعنا مس زرقحكون بتماساسالي أبتناتو بروفايل زغانا سئلي أي سغلة اتزخفأ أب مبل عسان حمشن عمت لدتي انقع عبقع عكي الزبل صحوف أي تحافلين سبات قبل علي زلوا فقري بخمك فلتيهم أحمد أفو كاب مرمتات حليفو زغانا رئيتو أي هابنالو بزحات وقنات قم نتقبارات فريحة سد النتيو بمبالي قلتولو كبرات تغطاتلتنا نايلو من مدبنا كرمي مزامنا زلكم رئيتون حبريتان كسدولنا نلاوو سلام